ሰላማት፣ ኣብ ናይ ሎሚ መደብና ዕለት 3 እታ ዓመት መጸ ብሓዘን ዝዝክራ ጸላም መዓልቲ እያ። ብፍሉይ ግን መትከል ዝበሃል ዓርከይ ነይሩ። ኣነ ከም ሰበይ ክንሃድም ከለና ጥር ኢለ ምስ ወረድኩ፣ ቧ፣ ያ ወዲ ጋሽ፣ ክንደይ ርኢና መጺና፣ ክንደይ ሓሊፍና፣ ሳብዚኣ ክትሓልፈና ኣስግረን በጃኻ ገለ ብለኒ። ከም እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ፣ ምሳኺ የለን ዘረባ። እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መጺእኩም እኒኦኹ። ካብ ጽበ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለ ዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቲዩብ ኣልጎሪዝም ናብ ብዙሕ ሰብ ስለ ሪች ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን ቻናል ተፈቲኹሞ ሰብስክራይብ ምግባር ኣይንረስዕ። ንኸድ ናብ መደብና። ህይወት ኣብ ክብድ ዝበለትሉ እዋን፣ ኣብ ኣእምሮና ዝጭነቐሉ እዋን፣ ነገራት መንፈስና ክርበሽ ከሎ እዋን፣ ጸሎት ምጽላይ ከይንርስዕ፣ ድንን ኢልና ንኣምላኽና ክንጽልየሉን ክንልምኖን ጥራይ ዝግበአና። ንሱ እዩ ኩሉ ዝከኣሎ። ካብ ጭንቀት፣ ካብ ሕሰም፣ ካብ መከራ፣ ካብ ጸላእትና፣ ካብ ኩሉ ዝሕልወና ሓደ ንሱ ስለ ዝኾነ፣ ድንን ኢልና ንኣምላኽና ጸሎትና ንዕርግ። ኣምላኽ ኣቦይ፣ ኣይትሕድገኒ፣ ቁሊሕ ደኣ በለኒ፣ ካብ ዘለኾ መከራ ድማ ኣውጽእኒ። ኣይትጋደፈኒ፣ ንስኻ ለዋህ ፈቃር ኣምላኽ ኢኻ። ኣነ ዝገብሮን ዝኸዶን ድሓስቦን ኣይፈልጥን እየ እሞ፣ እግዚኣብሔር ኣቦይ፣ ብዓይኒ ምሕረትካ ጠሚትካ፣ ካብዚ ኣብ ውሽጠይ ዝስምዐኒ ዘሎ ነገራት ቅንጥጥ ኣቢልካ ኣውጸለይ ኢልና፣ ናብኡ ክንጥምትን ክንልምንን ክንጽልን ጥራይ ዝግበአና። ዓዲ ንዒቓትና። ተናዒቕና። ብፍላይ ኣነ ንስኻንሲ ከቢድ ንዕቀት፣ ልዕሊ ዓቐን። ገለ እዛ ዓድስ ብዛዕባይ እንታይ ትብል ኣንታ? ህኩይ፣ ኣይሰርሕ፣ ኣይነፍር፣ ኣይወፍር ትብለካ። ክሳብ ክንድኡ? ወ። እዋይ፣ እዝንስ ንዋንኡ ጓና እዩ ክበሃልሲ ሓቂ እታ። ከምኣ ክብሉኒ ሰሚዐ ኣይፈልጥን እየ። ኣበይ እሞ ክሰምዖም? ኣበይ እሞ ክሰምዖም? ስምዓ እንዶ። እወ። ዓዲ ንዓይ ከታ ትብለኒ። ሰኽራም፣ ጢኖ፣ ብሩለ፣ ጥርሙዝ፣ ኣርቆቆም፣ ኣርኮል። እዋይ፣ እዛ ዓዲ እዚኣ። ኣታ መወዳእቱ ሳይናታ ክንከውን ኣብዚኣ ኮፍና ኣይንምርዖ፣ ሓዳር ኣይንገብር። ኣይ። ከምኡ ይትበል። ኣባይ ናባኻ ንትረፍ እምበር፣ ኣኮታተይን ሓወቦታተይን ኣደይ ሰዲዳቶም ኣላ ናብ ሓንቲ ቆልዓ ክሓቱለይ። ጓል ሰብ ክተምጽእ? እንታይ ደኣ? እንታይ ክትገብራ? እንታይ ክገብርዎ እንድዮም ደምጽወን? እንታይ ክተብልዓ? ዝበላዕክዎ ትበልዕ። ዋ፣ እሞ ዝበላዕኻዮ ትበልዕ ዶ? ምዃን ሓቅኻ ኢኻ። ቀደምሲ ዝበላዕክዎ ትበልዕ ኢልካ ተምጽኣ ነርካ። ሎሚ ግን ዝበላዕክዎ ትበልዕ ተኾንካ እየ ድመጽእ እየ እንድብላኻ። ከቢዱ እኮ። ከቢዱ እወ። ደሓን ዕድለይ ክርኢ እየ። ደሓን። ስማዕ እንዶ ወዲ ሓትነይ። ከመይ ውዒልካ እሞ? ጽቡቕ። እንታይ ደኣ ቀትሪ ምድሪ ብገዛ? ሰብኣይ ዶ ቀትሪ ምድሪ ብገዛ ዶ ኮፍ ይብል? ኣንታ ወዲ ሓትነይ ተኾንካ፣ ንስኻ እኮ ኢኻ፣ ንስኻ እኮ ኢኻ ጋሻ። ንስኻ ኢኻ ትዘውር እምበር፣ ንኣና ወዲ ዓዲ እንድየ። ኣንታ ንሕና ደኣ እሞ ምሸት እንዲና ንዘውር፣ ምሸት እኮ ኢና ንዘውር። እቶም ደቂ ዓዲ ግን ቀትሪ እዮም ዝዘውሩ። ንሪኦም ኢና ኣብዚ፣ ሓቂ ምሽ? ቀትሪ እኮ እዮም ዝዘውሩ። እዚ ናትካ ፕላን እዩ ወዲ ሓትነይ ማዕረይ። ስማዕኒ እንዶ ክነግረካ። የዕሩኽ ገለስ ኣለዉኻ ዶ? መሊኦም። እንታይ ኢልካ እዮም ደኣ? የዕሩኽ ትጻወቱ ገለ? ወዲ ሓትነይ፣ እስኪ ናትካ እያ መስለኒ። ንጻወት እምበር እንታይ ደኣ? እንታይ ትጻወቱ? ቢላርዶ ገለ? ኩሉ ኣብዚ ዓድና ዘሎ ኩሉ መጻወቲ ንጻወቶ፣ ባሕሪ ንኸይድ፣ ቢላርዶ ንጻወት፣ ኩሉ እንታይ እሞ። እሞ ንዓባ፣ እዚ ኩሉ ዶ ብለይቲ ዶ ይግበር እዩ? ዋ፣ ቀትሪ፣ ብቐትሪ እኳ እዩ ዝግበር ሕጂ። እንዶ ዘወር ኢልካ ምጻእ። ደሓን፣ ደሓን፣ ወዲ ሓትነይ፣ ስኢልካ ዕረፍ፣ ጸሓይ እዩ ዘሎ፣ ነዕርፍ። ዘወር ኢልካ ግን ዘይትመጽእ። ናበይ ክዘወር? ኣንታ ይርዳእካ እንድዩ። ኣብዚ ከባቢ ዘወር ዘወር፣ ሓደ 10 ደቂቕ ገለ ዘወር ክትብል ኣይትኽእልን? ዋ። ኣንታ ወዲ ሓትነይ፣ ንስድራኻስ ቶንኪርካስ ንዓና ክተሰንክለና? ቁሩብ ከ ሽወያ ዒብ ደይትገብር፣ እንታይ ኮንካ እታ? ኖ፣ ኖ፣ ተረዳእኒ። ተረዳእኒ እሞ እንታይ መንእሰይ እንዲኻ። ሕጂ ዘወር ዘወር ዶ ትብል ኣብዚ ከባቢ ይርዳእካ ኣሎ ምሽ? ኣታ ስቕ ዶ ትብል፣ ሓደ ትደቅሰና። ወይ፣ ወዲ ሓትነይ ማዓረይ፣ ስኢልካ በቃ፣ ጸሓይ ዓድና ሰክለፍልፈካ ኣሎ መስለኒ። የዕርፍ እንዶ ስኢልካ፣ እንታይ ዝገበረት መርዓት የዕርፋ እንዶ። ኣንታ ኣይርዳእካ እንድዩ፣ ቁሩብ ኣይርዳእካ እንድዩ፣ ቁሩብ እንዶ ዘወር ዘወር እንዶ ኣታ ግደፈና በጃኻ ኢለካ። ኣነ ከዓ ሪፈደኒ ሕጂ ክዘወር ኣይደልን፣ ፀሓይ በርቲዓትኒ ኣላ። ጥዕምቲ ንፋስ እኮ ትመፅእ ኣላ፣ ትነፍስ ኣላ፣ ትርኢ ኣለኻ? በጃኻ ኢለካ እስከ ከልየና ዋ። ካልና ከይኣኽለና መፂኻ ንስኻ ጭንቀት ትኾነና፣ ግደፈና እንዶ ተገለካ ኢለ። ስምዓኒ እሞ፣ እዛ ንፋስ ንስኻ እንተጠቐምካላ፣ ንሕና እንተጠቐምናላ፣ ኣይ፣ ቁሩብ ኣይርዳእካን ድዩ? ቁሩብ ኣይርዳእካን? እንታይ እሞ ክርዳእኒ? ኣብ ምንታይ ኣለና እሞ ሕጂ? ኣብ ምንታይ ኣለና? ወዲ ሓትነይ? ኣብ ገዛ፣ ኣብ ፅላል፣ ኣብ ዓራት። ኣብ ዓራት ኣለና ሕጂ። ኣብ ዓራት። ኣብ ሊብያ ዘለዉ ኣሕዋትና ሕጂ እውን ድምፂ ክንኮኖም ሓገዝ ናትና ይሓቱ ኣለዉ። ኩነታት ናይ ሊብያ ኩላትና ከም ንፈልጦ ኩሉ ግዜ ሕማቕ እኳ እንተኾነ፣ ብፍላይ ኣብዚ ቀረባ ግዜ ኣትሒዝካ ዝመጽእ ዘሎ ግፋ ኣትሒዝካ፣ ሰባት ብምጭዋይ፣ ብዙሕ ገንዘብ ብምሕታት፣ ካብ ማእከል ባሕሪ ብምጭዋይ፣ እዚ ዘይበሃል ግፍዕታት እዩ ዝፍጸም ዘሎ። ሕጂ እውን ሕሉፍ ሓሊፍዎም ክሳብ ገዛ ገዛ እንዳኣተኻ ግፋ፣ ከምኡ እውን ነቶም ሊብያውያን ዝኾነ ስደተኛ ከካርዩ ከም ዘይብሎም፣ ካብ ገዛ ከውጽኦም ከም ዘለዎም እንዳሓበርካ፣ ብሕጽር ዝበለሲ በቃ እቲ ኣብኡ ዘሎ ናና ህዝቢ ኣብ ውሽጢ ገዛ ክነብር ከም ዘይክእል፣ ኣብ ደገ ክንቀሳቐስ ከም ዘይክእል እዩ ኮይኑ። ስለዚ ከም ተጣበቕቲ ሰብኣዊ መሰላት ዝኣመሰሉ መታን ድምጺ ንክኾንዎም ንክሕግዝዎም ብዝተኻእለ መጠን ሼር ካብ ምባል ክንሓምቕ የብልናን ማለት እዩ። እቶም ናብ ሊብያ ዘይተበገስኩም ብዙሓት ሰባት፣ ምክንያቱሲ ሊብያ ሕማቕ ኣሎ እንዳበልካ ብዙሕ ሰብ እቲ ምእታው ናብኡ ምኻድ ኣየቋርጽን ማለት እዩ። እቶም ኣብኡ ዘለዉ ወና ኣይጠዓሞምን፣ ኣብ ሕማቕ ኩነታት እዮም ዘለዉ፣ ንዕኦም እውን ኣይረግኡን። ስለዚ እቶም ናብ ሊብያ ገጽኩም እትብገሱ፣ ንስድራኹም ኣብ ዕዳ ኣቲኹም፣ ገለ ኣቲኹም ሲ ናብ ከምዚ ዓይነት መከራን ሽግርን እሞ ናብ ሊብያ እቲ ምኻድ ብዝተኻእለ መጠን ደጊምኩም ክትሓስብሉ፣ ክተቋርጽዎ ንላቦ ማለት እዩ። እቶም ኣብ ሊብያ ኣብ መከራ ኣብ ስቓይ ዘለኹም ኣሕዋትና ኸኣ እግዚኣብሔር ምሳኹም ይኹን ክብለኩም ይደሊ። ብሩኽ መዓልቲ። ኣይትሓዘለይ ኢኻ። ካልእ ብድሕሬኻ ልኡኽ ናይ ህግደፍ ኮንካ ኢኻ ዝስምዓኒ። ስራሕኻ፣ ተግባራትካ ክሪኦ። ምኽንያቱም ኩሉ ተግባራትካ ንሻዕብያ፣ ንጸላኢ፣ ንህግደፍ ገለ ዝከላኸል እዩ። ቢካዝ እንታይ ኢኻ ትገብረና? ሓደ ክነግረካ። ናብ መን ክልእኸኒ ንዓይ ትባል? ናብ መን? ስራሕ እኮ እዩ። እወ፣ እሞ ናብ መን ገንዘብ ኣሎ። ኣነሲ ሜሮን ሓወይ ተኸራኺብኩም ንዓና ዕድል ሃቡና እሞ። እሞ እንታይ ክብለካ ደኣ እሞ? እንታይ ትገብር ኣለኻ መሲሉካ? ጽቡቕ ሓወይ፣ ደስ ዝበለካ በለኒ። ናይ ጸላኢ ዘረባ ኣይትዛረብ ባ። ከም መንእሰይሲ ናብ መን ክልእኸኒ? በርጌድ ንሓመዱ ትብለና። ሓደ ናብ መን ክልእኸኒ? ብሩር፣ ሓደ ጸላኢኻ ኣነጺርካ ፍለጥ። ወይ ህግደፍ ኩን ክንፈልጠካ ከም ጸላኢኻ ነቐምጠካ። ተረዲካ ኣሎ? ከም ጸላኢ ህዝቢ ኤርትራ ማለት እዩ። ወይ ከኣ ደላይ እንታይ ኢኻ በዚ ንደለይቲ ፍትሒ ተጸልም። ከምኡ እንዳሎም ዝገብሩና እሞ እቶም ህግደፍስ። ካብዚ ሓሊፎም እንታይ ዝገብሩ እዮም? እስኻ ይኹን ህግደፍ እብለካ ኣለኹ። ንኤርትራ ኣብዚ ሓደጋ ዘውደቓ ጸሊምን ጻዕዳን ዝበሃል የለን። ህግደፍን እዚ ብርጌድ ንሓመዱን ገለ ዝበሃል ነገር የለን። እዚ ኸኣ ሳልሳይ ክነግረካ ኣብ መንገዲ ክልተ መኣዲ ምብላዕ እዩ። ከምኡ ዝበሃል የለን። ከመይ ጌርካ ህግደፍን ደላይ ፍትሕን ተወዳድሮ? ንዓይ ሃበኒ፣ ኣነ ክዛረብ። ጽናሕ፣ ከመይ ጌርካ ተወዳድሮ? ደላይ ፍትሕን ህግደፍን ሲ በጃኻ ኢለካ። ኦኬ፣ ደሓን እታ ናይ መኣዲ ትባል ሓወይ ኣብዚኣ። ባይ ዘ ወይ፣ እንተኽኢልና ቡፌ መኣዲ ርኢኻ ኣለኻ? ኖርማሊ ንቃለሰሉ ዘለና ዕላማ ብቐንዱ ሲ ቡፌ መኣዲ ጌርና ኣብ 10 ክንበልዕ እዩ። ሕጂ ንሕና መኣዲ ተሳኢኑ ኢና ንዛረብ ዘለና። ወሸለ ሰለስተ መኣዲ፣ ኣርባዕተ መኣዲ ተቐሪቡ፣ ካብ ኣርባዕተ እኮ ኢኻ ትጸባሕ ኣብ መርዓ ከይድካ። ኣንታ ሓወይ፣ ወዲ ሰብ እኮ ስለዚ ሲ ይብለካ ኣሎ፣ ንሕና ኤርትራውያን፣ ኖ፣ ኖ፣ ጽናሕ። ከማን ንቃለሰሉ ዘለና ዕላማ ብቐንዱ ሲ ትባል ኣርባዕተ ሓሙሽተ ዓይነት ጸብሒ ተቐሪቡ ሲ ደስ ዝበለና ካብኡ ክንበልዕ እዩ። ሕጂ ንስኻስ ኣብ ክልተ ጸብሒ ትብል ሲ ክልተ ጸብሒ ከሎ ድዩ? ህግደፍን ብርጌድ ንሓመዱስ እንታይ ጸብሒ እዩ ዘለኩም? እንተለኩም ከኣስ ወይ ዝቐጠነ ጸብሒ እዩ፣ ወይ ዝዓሰወ ጸብሒ እዩ፣ ወይ ዝተባላሸወ እዩ። ሶ ኣነ እንታይ እብለካ? እንታይ ገበረ ኢኻ ንስኻ ኸ? ሓራይ ናትካ ምጻላ በል እስከ ሓራይ ሲልካ እዚ ኢለካ ሓደ ጽናሕ ሞ ሜሮ ጽናሕ ጽናሕ። ካብ ምውርዛይ ሲልካ ለመጽመጽ ምባል ማለት እቲ ዘረባ ሲ ወይ ናትካ ኸኣ ትወራዘ ኢኻ ዘለኻ። ህግደፍ ኣይረብሑን ትብል ኣለኻ። ንሕና ኸኣ ኣይንረብሕን ትብለና ኣለኻ። እንታይ ኢኻ ጌርካ እስኻ ንበይንኻ ረቢሕካ? ኣስመራ ከይድካ ዋን ኔሽን ኔርካ፣ መራሒኻ ኣስመራ ኣትዩ ናብ ኢሳያስ ከይዱ ተደቢሩ ይልሕስ ኣሎ። እንታይ ኢኻ ትዕለና ኣለኻ? እሱ ይኮነ፣ እሱ መራሕትኻ። መራሒ ኣስመራ ምኻድ ምሳይ ተዘተሓዝ ኣሎ። እንታይ ኣለ? ዋ፣ መራሒኻ ኣስመራ ተኣትዩ ደኣ እሞ ብመን ዲኻ ትምራሕ ኔርካ? ዋ፣ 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 ኣተሓሳስባኻ እንታይ ድዩ? ኣይ፣ ጽናሕ፣ ኣብዚኣ እንታይ ኣሎ መሲልካ? ኣብ ዋን ኔሽን ሜሪ፣ ሓላፊኹም ሲ ቀትለን ቢልቕ ትብል ጸኒሕካ እኮ። ብኸመይ ትተኣሳሰር ኣላ እዚኣ? ያ፣ ያ፣ ያ። ክነግረካ። ኣነ ሓላፊ ከነስመራ ሰዲድካስ በዚ ንዓናስ ክነግረካ፣ ሓላፊ ናበይ ክሰደ ክትነግረኒ? ንዓይ በዚ ክቀትሉኒ እንዳበልካናስ ኣስመራ ከይድካ ሰዲድካዮ? ክነግረካ። ንዓይ ዕድል ሃበኒ፣ ንዓይ ዕድል ሃበኒ። ተረዲካ ኣሎ? ንዓይ ዕድል ሃበኒ። ያ ጀማዓ፣ ዘይትገብሩ ዘይተብሉ፣ ዳሕራይ ጽንሑ ንበኩም እሞ፣ እዛ ናይ መራሒ ዝበላ በጃኹም ሓንቲ ከነብላ እዚኣ። ሕጂ እንታይ መሲልካ ቱፓክ ነብሲ? ኣባና ኣብ ዋን ኔሽን እንታይ ነይሩ መሲልካ ቱፓክ ነብሲ? ኩላትና ዓቕሚ ነብስና ሓሳብ ዝነበረና ሰባት ኢና። ሕጂ ነፍሲ ወከፍ ሰብ ከኣ ነናቱ ሓሳብ ኣለዎ። ሕጂ ኣብ ዋን ኔሽን እንታይ መሲልካ? ዳንኤል ናቱ ሕርያ፣ ናቱ ምርጫ እዩ ወሲዱ። ንምርጭኡ ከዓ ኣነ ኣይምልከተንን እዩ፣ ግን ኣይቅበሎን እየ። ኣብ ስልጣን ዝመርሓካ ዝነበረ ሰብ ኣስመራ ኣትዩስ ኣይቅበሎን ካብ ዋን ኔሽን ስብለካ ኣለኹ። 2020 እንዴ 22 ብወግዒ ብደብዳበ መልክዕ ስንብታይ ገሊፀ። ካብ ዋን ኔሽን ባይ ዘ ወይ ንኣፍልጦ ኮነካ ኣብ ፌስቡክ ኣለካ፣ ከይድካ ረኣዮ። ብወግዒ ኣብ 2022 ገና ዝኩሉ ከይኮነ ኣብኡ ዝተፈላለየ ምክንያት ብዘየገድስ ሕጂ ኣነ ዝነበርክዎ ከቃልል ኣይደልን እየ፣ ወዲኤ። ዳንኤል ከዓ እንድሕር መሪፁ ዋላ ናይ ኢሳያስ ኣምባሳደር ክኸውን ይኽእል እዩ። ከም ኩሎም ንኢሳያስ ዝቃወሞም ከዓ ይቃወሞ። ካብ ዝወፀ ካልእ ዘረባ የለን። ኣባና ኣብ ዲሞክራሲ ኢና ንኣምን። ዳንኤል እንድሕር መሪፁ ህግደፍ ኮይነ ፍታሕ ከምፅእ ኢሉ ዋላ ጣሊባን ይኹን እሞ ደሓን እቲ እሱ ባዕሉ ፍለጥ ዋላ እወ፣ ሶ ንዓይ ኢኻ ንስኻ ትሓተኒ እምበር ናይ ዳንኤል ኣይኮንካን ንዓይ እቲ ሰብ ናቱ ይውሰድ እሞ እቲ ካልእ ዝመፅእ እንታይ መሲሉካ ሜሮን? ኣነ ኸዓ ናተይ እየ ዝወስድ። እወ። ሸላይ ግን ውላድ የብልካን ብሓቂ? የብለይን። ኣነ ደፋር እኮ ኣይኮንኩን። ኣየጋጠመካን እምበረይ ትገብር እንዲኻ። ዋ፣ ሓንቲ መዓልቲ ገጢሙኒ ነሩ ቀደም። ተሓብል ኢልካ። ሰሚዕካ ኣብ ስዊዝ እንዲ። ቀደም ሰሚዐያ። ወረ ሕባኒ። ሻሕ ኣብልዮ ኢልካያ ሽዑ ዝከረኒ እንድዩ። ብድሕሪኡ ኸ እሞ ኣየጋጠመካን? ና፣ ኣነ ይጥንቀቕ ሕጂ ዳ ኮንዶም ገለ ዝሮ። ወይ ከዓ ያ ብሳክት ከዓ ያ ኖርማል ከዓ ያ ጨሪመ ገለ ካብ ዘይኮንዶም ተገለ ደሓን ይርዳእኒ እየ። ኣሃ፣ ኦኬ። ግን ክስታይ ኣይትገብርን ትኸውን ናትካ? ኣይተጠንስን? ቸቸት፣ ቸቸት የጥንስ እዩ። ተኾን ዘይጥንስ። ዋ። Are you sure ሸላ? ሓደ ሓደ ግዜ ኣወዳት ኣለዉ ብቐሊሉ ከጥንሱኻ ዘይክእሉ። ዋ። ያ። ናትና ዳ ይጥንስ እዩ። ዋ። ዋ። ታንክቲ ፊልም ኣብኡ ትብሊ። ክስታይካ ይጨኑ ዶ? እንታይ? ስፐሪም? እዋ። እዋ፣ ጨኒ እምበር ታዲያ። እንታይ እንታይ ጨኑ? ተነጊርካኒ ጨኑ እንታይ እንታይ? ሓቂ የጥንስ እዩ ናትካ። ብርቱዕ እዩ። በደሓን ክንፍትኖ ኢና። ቀልጥፍ ኮመንት ይትርአ። ሕጂ መዓዝ ክጨንዎ እሞ፣ ኖ፣ ኖ፣ ቅድሚ ሕጂ እምበረይ። ድዒ ዝተባሃል ኩሎም ብዙሕ። ኦኬ። ደሓን ከመይ እንተጨኒ ማለት እዩ ተውልድ? ከመይ በረኪና። እንተጨኒ? በረኪና። በረኪና? እዋ። ስፐሪም በረኪና ድጨኒ? እዋ። ዋ። በረኪና፣ ብሊች ምሻ ኣሎ በረኪና፣ ኣብ ኢድካ ኣብዚኣ ግበራ፣ እታ ናትካ ንብረት፣ እታ ናትካ ክስታይ ኣብዚኣ ግበራ፣ ሽዑ ጭነወን ክልቲኤን፣ ሓንቲ ዓይነት ጨና ኣለወን። ኣነ ግን ይቕፅዓ ነይረ። ኣቂማ ክዛረብ፣ ኣደይ ኣዝያ ሓያል ተቓፃዒት እያ። ብፍሉይ ትዝክሮ ካብ መቕፃዕቲ ናይ ኣደይ ቅዱሳን እንታይ ኣሎ? ብፍሉይ ዝዝክሮ፣ ኣብ ስራሕሲ በይነይ ደ ኮይነ ንእሽተይ ማለትሲ፣ እዋ። ይኣቢ ነይረ ስራሕ። ከምዚ ዝግበር እንተኢላትንስ፣ ኣክንዲ ባህ ኢሉኒ ቀልጢፈ ዝሰርሕሲ፣ እዋ። ዕሚም እዩ። ሕጂ ኣልባ ሕቆን ኢላኒ ምሸት። እዋ። ሕቆን ኢላኒ ሓቁን። ሕጂ ኣልባ ክትሓቁን ከለኻ እንታይ ኢኻ ትገብር? እዋ። ናቱ ዜማን ደርፍን ኣለዎ። ኣልባ፣ ኣልባ ማለት፣ ጸባ ብራሕ። ጸባ ምስ ረገአስ ምስ ረገአስ። ተሓቑኖ፣ ካብኡ ከዓኒ ልኻይ ይወጽእ። ልኻይ ወጺኻ ጠስሚ ኸውን ማለት እዩ። እዋ። ካብ ጸባ ተበጊሱ ምርጋእ፣ ድሕሪ ምርጋእ ከዓኒ ምሕቋን። ተሓቑኑ ምሕቋን፣ ተሓቑኑ ምስ ተሓቖነ ከዓ ብራሕ ኸውን፣ እቲ ልኻይ ከዓ ጠስሚ ኸውን። እዚ እዩ እቲ መስርሕ ናይ ኣልባ። እዋ። ሕጂ ይሓቑኖ። ሓቑኖ ክቐልጥፍ ደልየ፣ ማለት እዋ። ቀልጢፈ ክድቅስ፣ ንጽባሒቱ ከዓ ንግሆ ወፍር እየ። እዋ። ይሓቑኖ፣ እንታይ እንዳበልክ እየ ዝሓቑኖ? ኣልባይ ቦሎሎ፣ ጻዕየለይ ቶሎ፣ እንተዘይጽዒኻ፣ ብምራን ማሕለኻ፣ ክትቅጻዕ ኢኻ፣ እንተጽዒኻ፣ ጣዕዋ ንዓኻ፣ ኣደይ መረሴን፣ ምሳር ሃባኒ፣ ምሳር ንምንታይ፣ ሓጹር ክበትከሉ፣ ሓጹር ንምንታይ፣ ደንበ ክሰርሓሉ፣ ደንበ ንምንታይ፣ እዋ። ኣሓ ክሰፍራሉ፣ ኣሓ ንምንታይ፣ ዒባ ክሓርኣሉ፣ ዒባ ንምንታይ፣ ድኾን ክሰርሓሉ፣ ድኾን ንምንታይ፣ ኣብዛ ድኾን ምስ በጻሕኩ ተበልክዋ ናብዛ ዓንዲ። ኣብ ክልተ እዛ ኣልባ ጭድድ ትብል። ትርብዕ ኢላ። ወዲቓ። እሰምዓ ነይረ ኣደይ ቅዱሳን። እወ፣ በቲ ኮይና ትሻጦ ሓው ኣለኹ። ትሰምዓ ኣላ። እወ። ከምኡ እንዲዮም፣ ከምኡ ጸባ እንዲዮም። ሙሉእ፣ ኣልባ ሙሉእ ጸባ ብዙሕ ነዚ እዩ። መሬት ምልእ። ዋይ! ወዲ እዛ ሌላ መጽያ እወ። ገመድ ገይራ ማሕላኻ ኣሎ። እወ። ኩለ ይልክዕ። ቅልጥ። ቅልጥ ኣቢላ ኣሲራ። እወ። ኣብኡ ኣሲራት ንበሊ ፍትሒ ንክድቅስ እያ። ተኣሰራ እያ። እዚኣ ሓንቲ ካብተን፣ ትእሰር ከዓ ነይርካ ኢኻ? እወ፣ ኣብ በርበረ ዕጣን ነይሩ ድዩ? እወ፣ ዋላ ምዕጣን እውን ነይሩ። ብሕሪት ኣብኣ ተኣሲረ ተቐፊለ ሓዲረ። ብድሕሩ እውን ሓንቲ ፋፋ ገለመለ ስርቅስ ፅቡቅ ኣይኮነን። እዋ። ኣዴታትና ንፉዓት እየን። እዋ። ኩሉ እየን ዝምህራኻ። እዋ። ሕጂ ፋፋ ናይ ረድኤት ድዩ ገለመለ መፂስ እዋ። ኣብቲ ውሻጠ ነይሩ። ሕጂ እቲ ጥዑም ጥዑም እዩ። ናይ መዓወሊ መጀመርታ ሃይ ስኩል ገለ እንዲ ዝበሃል እሱ። ክትመፅእ ከለኻ ፍሬሽ ፍሬሽ እዮም ዝብሉኻ። ድሕሪ እስኻ ኸዓ ፋራ ክትበሃል ኣይትደልን ኢኻ። ያ። ኣብኡ ኢኻ ትጅምሮ እቲ ጣጣ። ሓፍሓፍ እንዳበልካ ሽዑ ትኸይድ። በቃ ነደይ ንእሽተይ ፍንፅግ ድበልክዋ ማለት እዩ። እወ። ምስ ኣጓልት ገለ ምፍናው ቀደም ጥዑም እዩ ነይሩ ማለት ዓርኪ ትሕዝ ገለ መለታት ኣጓልት ገለ ሴክስ የለን። እወ። የለን። ሱቕ ኢልካ ዓመት ሙሉእ ኢኻ ትዘውር። ከም ዓርክኻ ትፍለጠልካ ጥራይ ኢኻ ትደሊ እምበር እወ። ገዛ ተብፅሓ ቻው ኢልካያ ትምለስ። ንፅባሓይቱ ትቆፅራ ከምዚ የለ ቀያይርካ ገለ መለታት ማይ ጥምቀት ላተርያ ዝበሃል ነይሩ። እወ። ኣብኡ ሽዑ ከዓ እንድሕር ፃባ ፅማቕ ተይላ ፋራ እያ። ፋራ ከይትበሃል ሻሂ እያ ትብል። ዋ። ዎ ናይ ፋራታት እዩ። እዚ ከፍ ዝበለ ተገላቢጦሽ። ዋ ናይ ፋራ እዩ። ሻሂ ሻሂ ኢኻ ትብል ናይ ደቂ ሾ። እወ። ሻሂ ንሰቲ ገለ መለታት ንዕልል ዋላ እታ ምስ ዓሜላ ነውሪ እዩ። እወ። ዋ ከቢድ እዩ። ከመይ ጌርካ ከማንስ ከተፋንዋ ከለኻስ ካብ ካሊእ መንደር እንዲያስ ካብ ካሊእ መንደር እንዲኻ ናብቲ መንደራ ከተፋንዋ ከለኻ ኣብቲ ጥቓ ናይ መንደራ ክትበፅሕ ከለኻ እቶም ደቂ መንደር እውን ከይርእይዋ ቻው ማ ገለምታ ፅባሕ ይራኸበና ብጣዕሚ እየ ዝፈትወኪ ገለ ምናምን እሺ ገለ ኢላ ብርሃ ማለት? በቃ ቻው። እዚ ካሊእ ጥያቄ ገለ የለን። ስለምንታይ ከምኡ ኢልካ? ልክዕ ኣነ ንምሳሌ ሲ ማሕበራዊ ናብራ ገለ እየ ዝዛረብ፣ ማለት ዝኾነ ሽም ሰብ ኣየልዕልን እየ፣ ዘየድሊ እምነታት ኣይትንክፍን እየ፣ ዘይፈልጦ ፖለቲካ ብጥልቀት ከዓ ክኣትዎ ኣይክእልን እየ። ግን ህይወት ባዕሉ ፖለቲካ እንድዩ። ገሊኦም ንምንታይ ጸልኡኻስ ዘይትፈልጥ ይፈትዉኻ፣ ይፈትዉኻ ምሽ ይቕንዩ፣ ድሕሪ 6 ወርሒ ጸልኡኻ። ኣጽሊኦም ድዮም ጸሊኦምኻስ ወይ ናህካ ዘረባ ድዮም ጸሊኦም? ተዝነግሩኻ ጽቡቕ እኮ። ኣነ ምሳኻ መቐረብኩ፣ ግን ዘረባኻ ኣይሓይበለንን ኢሉካ ትሓቶ። እንታይ ድዩ ገይረ ትብል፣ ምእንቲ ክትእረም፣ ካልእ ግዜ ክትእረም። ከምኡ ክብለካ ክፈትወካ ይፍለጥ፣ ክጸልኣካ ይፍለጥ። እንታይ ደኣ ኾንካ ተበልካዮ ኸ? እንታይ ደኣ ኾንካ ጸሊእካ እንድሕር ኣይምልሰልካን ወረ? ዋ። ዋ። እንደ ዘይተማሃረ። ናብቲ ይርኢ። ዋ። ያኸ ሓደ ሲ ባዕሉ ሰላም ከም ዘይብሎ ኮይኑ ባዕሉ። ኣነ ሲ ሰላም ከም ዘይብሎ ባዕሉ ገጹ። ቅድሚኡ ግን ሰላም ብለካ ነይሩ። ኖ፣ ኖ፣ ባዕሉ ሲ ሰላም ከም ዘይብለኒ ኮይኑ ካብ ገለ እንዲ መጺኡ። ሕጂስ ከመይ ይብል? ሕጂ ኣነ እንታይ ይብል? ኦ፣ ሰብኣይ እዚ ሰላም ዳሕራይ ገሪምና ኣነ። እንታይ ኮይኑ? ዳሕራይ እንታይ ኢሉ? ንሱ ስለምንታይ ሰላም ዘይብለኒ ኢሉኒ ካልኣት ሰባት ዋ፣ ገጽ እናኸልአካ ዶ ሰላም ትብላ? ሰላም ዘብል ገጽ ክትብል ኣለዎ። ፍሽኽ ትብል። ሰላም። እወ። እምበር ከምዚ ድልየታት። ዘይብልሲ? ከምዚ ዋ፣ ክበልዓካ? ከምዚ ሓደ ወንጀል ዝገበርካሉ እወ። ወይ ኣቦኡ ዝቐተልካሉ ዋ። ወይ ገንዘቡ ብንግዲ ይትራኸብ ብገለ። ሕጂ እዚ ከምዚ ጸገማት ኣሎ። ግን ብናቱ ክስታይ ከዓ ናይ ሕብረተሰባት ጉዳይ ጥዑማት ኣብዚ ከተማ ከዓ ኣለዉ። ሰብ ናቱ ክተጥፋ ጥዑማት ብሩኻት ሕውነት ዝፈልጡ ፍቕሪ ዝፈልጡ ከዓ ኣለዉ ማለት እየ። ገሊኦም እኮ ብሰላምታ ብፍላይ ከምዚ ዝበልካዮ የጋጥም። ነናቱ ፎብያ ኣለዎ። ምስ ሰብ ቦታ ሓው ኣነ ሕጂ ወይ ኣይቃልዓን እየ። ሕጂ መዓት ሰብ ግጥመኒ እዩ፣ ገለ ብኸምዚ ፈሪሕ እዩ፣ ገለ እንጭዋ ዶ፣ ገለ መለ ዶ፣ ገለ ዶ። ሕጂ ካልእ ፍርሒ ዶ ክነግረካ ኣነ ዘኸይፈኒ ነገር። ኣነ ሓደ ዓርከይ ኣሎ እዚ ሽም ኣይትፅዋዕ እንዳተባሃልና እንዲና ፀገም ዶ። ሕጂ ኦ፣ እነግረካ እየ። ናይ ፀልማት ፎብያ ኣለዎ ከዓ እሱ። ፀልማት ኣይፈቱን። ሕጂ ድኳን ከዓ ኣለዎ። ዝኸፍአ ነገር ከዓ ድኳን ከዓ ንግሆ ባኒ ባዕልኻ ኢኻ ትመፅእ። ወጋሕታ ሕጂ እሳ እንዲ ፀሊእዋ እዛ ድኳን ኣነ እየ ሒዛኒ እብሎ። እንታኾንካ? ኣነ ምሸት ገለ መለ ዝኾነ ነገር ክትራን ኣበይ ኣሎ ክትራን? ኣበይ ርኢኻ ክትራን? ስቕ እስከ በል። ተሲእኻ ለይትኻ ባንኻ ተምፅእ እንዳ ቀንዲ በልካ። ገለ መለ ኢሎሞ። ፎብያ ስለ ዘለዎ ጭንቀት ገይሩ ወዲ ታን ፅርግያ ፅርግያ ቤላ ከይድዎን። ኣብታ ምሸት ምስ ኣተወ ግን ተፀልማት እቱ ምስ በለ ፀቕጢ ገይሩ። ካብ ፅርግያስ ናብቲ ገዛውቲ። ኣዎ፣ ያው ናብቲ ገዛውቲ። በዚ መፅያ ድዩ የተባህለት ሻሞጥ ላጭ ምስ በለቶ። ኡይ፣ ኣንተ ካብ ግዜ ኢኻ። ኡይ እንዳበለ ባኑ ደርቢ ገለ በለ እቶም ገዛ ኣሕዋቱ ወፂኦም። ኣንካ ኢልናኩም ኢና ስኢልኩም ክሳይ ትገብሩና ገለ መለ። እንታይ ኮይኑ? ተራእይዎ ባኑ ሳይክሉ፣ ሞባይሉ፣ እንታይ ኮንካ ትብል? ኣኽቲርኩምና። እንታይ ድዩ ኮይኑ? ወይ ካላማሌራ ናይ ባኒ ተበቲኹ። ካላማሌራ ኢኻ ታራይ። ሓንቲ ጓል ኣብ ውሽጢ ሓደ ወርሒ ሰለስተ ዓይነት ሰብ እያ ትለዋወጥ። ቅድሚ ናይ ኣዴታት ዝመፀሉ ሰሙን በቃ ነገር ድለይ እዩ ዝመፃ። በቃ ሆርሞናታ ስለ ዝለዋወጥ በቃ ብጣዕሚ እያ ትርበሽ። ኩሉ ነገር ኔጌቲቭ እያ ትርድኦ። በቃ ዋላ እሳ ተጋግያ እስኻ ይቕሬታ ክትሓትት እያ ትደልየካ። እሳ ከዓ ፍፁም ዋላ ተጋግየ ትጋገ ይቕሬታ ትሓትት ኣብ ሰዓት እዚ። ቁፅሪ 2 ናይ ኣዴታታ ዝመፀላ ሰሙን ከዓ ኣብዚ ታይም እዚ ከዓ እንታይ እያ ትኸውን? ቆልዓ እያ ትቕየር። በቃ ትንከባኸባ፣ ተቀባጥረላ፣ መሳጅ ክትገብረላ፣ ማይ ውዑይ ጌርካ ከብዳ ክትደርዛ፣ ውዑይ ዝስተ ነገር ክትቀርበላ። በቃ እዚ ነገር እዚ ብጣዕሚ እያ ትደልዮ። ኣብዚ ነገር ዝገበርካዮ ኣይትርስዖን እያ ብፍፁም። ሕማቕ ይኹን ፅቡቕ ይኹን ተንከባኸቢካ ኣብዚ ክምለሰካ እዩ። እንድሕር ሕማቕ ጌርካ ኣብ ኩሩም ተቐርቂራታ ኣላ። ብጣዕሚ ኣብዚ ነገር እዚ ቆልዓ እያ ትኸውን። And then እቲ ናይ ምጭቕጫቕ ከዓ ዝቕፅልኦ ኣለዋ፣ ደው ዘብልኦ ከዓ ኣለዋ። ኣብዚ ዝተረፈ ክልተ ሰሙን ከዓ ናይ ደቂ ተባዕትዮ ፌቨሬት እዩ። ሕጉስቲ እያ ትኸውን፣ ሰላማዊት እያ ትኸውን። በቃ ኩሉ ነገር ፍሽኽ ፍሽኽ እያ ትብል፣ ደስተኛ እያ ትኸውን ኣብዚ ሰዓት እዚ። ኣብዚ ታይም እዚ ክትገብሮ ዘለካ ዝኾነ መደባት እንተ ደኣ ትሓስብ ኮንካ፣ ኣዕሩኽትኻ ንገዛ ክትዕድም፣ ናብ ፋሚሊ ክትገይሽ፣ ዝኾነ ፅቡቕ መደባት እሳ ኤንጌጅ ትገብረሉ ነገራት እንድሕር ኮን ሜክ ሹር ኣብዚ ታይም እዚ ክኸውን ኣለዎ። እቲ ምንታይ ኣብዚ እንድሕር ጌርካ ክተበላሽወልካ ስለ ትኽእል እዚ ነገር እዚ ክትፈልጦ ክትክእል ኣለካ። እዚ ነገር እዚ ዝብሎ ዘለኹ ሓቂ ድዩ ደቂ ኣንስትዮ? ኣብ ኮመንት ሴክሽን እስከ ጸሓፋ። ደቂ ተባዕትዮ ኸ ኣየንቲ እያ ቀንዲ ቻለንጅ ትገብረኩም? እዚ ዝብሎ ዘለኹ ሓቂ ድዩ? ባህርያተን ከም ዝለዋወጥ ክትፈልጡ ነይርኩም ዲኹም? ኣብ ኮመንት ጸሓፉለይ። ናብ ካልኦት ከዓ ሼር ግበሩዋ። ሓሳባቶም መታን ከቕምጡ። I love you all. Peace and love, guys. ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ድንኩልና ርእዮ፣ ስኽራን ርእዮ፣ ምጥሪ ርእዮ፣ ሴጋ ርእዮ፣ ሽግር ርእዮ፣ ማህረምቲ ካራ ርእዮ፣ you know፣ ኩሉ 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 ርእየ፣ ኩሉ ፈቲነዮ። ሞት ርእዮ ተመሊሰ፣ ሲና ርእዮ፣ ሊብያ ርእዮ፣ ኩሉ ርእዮ። ኤውሮጳ ርእዮ፣ ዓሰርተ ገለ መለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኳ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትልካኒ? ዲሲፕሊን ድሕር ኣለካ፣ ሪስፔክት ድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በጺሐ ነይረ። ብሰንኪ ብዘይ ስነ ስርዓት ምኻደይ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ፣ ንኸንቱ ኮይኑ ከም ብሓድሽ ንስደት ወፅየ። እዚ እንታይ እዩ ደምፆ ተልካኒ? ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ፣ ዲሲፕሊን፣ ትሕትና ክህልወካ ኣለዎ፣ ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ፣ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ ኣፈፈ ሞት ዘብፅሓኒ እዚኣ፣ እዚኣ ካብኡ ትሕለፍ ኢለ ሕማቕ ዝዛረበላ ዘሎ። እዚኣ ብለኩም ኣለኹ። ትቐትል፣ ተንብር፣ ላዕሊ ትሰቅል። ተረዲእኹምኒ ኣሕዋተይ? I know ካብ ኣፍና ዝወፁ ቃላት ጽቡቕ ኣይኮነን። ኣነ ገዲፈ ግን ፋራ ኮይኑ። ስማዕ ኣሎ ዘርኦ። ተፈርፈሪ ኢላቲ። ዘርኦመ? ዶንት ካረ። እንታይ ንቕሉ? ከመይ ማይ ኤክስ ደሓን ዲኻ? ወሂዳ፣ መዓት ኤክሳት በዚሕኽን ኣብዚ። መዓት ኤክሳት። ኩይነይ። ኤክስ እዩ እንዲ ኩይነይ። This time I have no wife. ዋ፣ ዘርኦመይ። Oh, you single? ሓሩኸ። ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኳ ኢላ ትብል። ፋራ እንዲኻ ኮይንካ በቃ። እንታይ እዩ ደጉድል እቲ ፋራ? እስከ፣ እንታይ እዩ ደጉድል ፋራ? ኩሉ ነገር ፍቕሪ ትፈልጥ። ዋ። ገለ ትፈልጥ። I love you ተበልኩኻ ገለ ትብል። ኣይርዳእካን ንስኻ። ጉንዲ ዶ ኮይነኪ? ጉንዲ ኮይንካ፣ ጉንዲ። ቤቢ ተበልኩስ፣ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ዋ። ፋራ እውን ፋራ። ውረዲ፣ ንመን ዲኣ ክብቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ፣ እሞ እንታይ ኣይትጥረፍ እዮም ዒራ ድየ ኣለዉ ብዚ? ደሓን ዘርኦም ከኣ ፋራ እንዲኻ? ከመይ ከለኻ? ኣብኡ ማሕረይ እንታይ ምቕባል ዳ? ከም ሻሚ። ትዊነይ ሽም ኣብለካ ኣሎ ረኣዮ። ትዊነይ ሽም ኣብለካ ኣሎ። ጥራይ ትዊነይ እሳ ድያ? እሳ መስለኒ። እወ፣ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ፣ 20፣ 20። ወይ፣ ወይ፣ ኣንስቲ ኣይትገብሮ። ዋ። ማንታይ ማለት እዩ? ማንታይ? እወ። ወይ ብእንግሊዝኛ? እወ፣ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት? እወ፣ ማዕረ ከምኡ ዲኻ ፋራ? እወ፣ ኣነ። እንታይ ግበር፣ ተፅዕቐለይ ኣለኺ እዛ ፋራ። እወ፣ እወ፣ ንሲ እንታይ ድዩ መስለካ ዘርኦመይ? ባዕልኻ እወ። ኣይርድኣካን ኣሎ ኩሉ ነገር፣ ቁሩብ ደይተብለኒ። ዋ። I love you, baby። ደሓን ሕደሪ ኢልካ ተፋንወኒ። ስዒምካ ከምታ ናይ ቀደም ተፋንወኒ። ወዳ፣ ዋ፣ ሓንሳብ ማርያም ኢሎም ብርኽ ዘርሕ፣ ከይትመልሰለይ እዛ ሕማም፣ ከይትምለስ እዛ ሕማም። እወ፣ ሓቂ። ማርያም ኢሎም። ራይ፣ ከምዚኣ ገይረ፣ ሕራይ፣ ከይትከ ሕጂ ፋሬ፣ ትበዳል ማርያም ምድሪ። ኣነ ንዓኻ ሓፍትኻ ምውሳደይ ባህ ደይበለካ፣ ስለምንታይ? ግን ክሓተካ ኣሎ። እስኻ ናይ ደገ ዲኻ እንታይ ኢኻ? ኦ ማይ ጋድ፣ ክትሓተለይ ትኽእል ኢኻ። የፕ፣ የፕ፣ ንዓባ ኣሜሪካ ምሉእ ይፈልጠኒ። የፕ፣ የፕ፣ እቲ ፕረዚደንት ናይቲ ዓዲ ከይተርፈ ንዓይ ይፈልጥ፣ ኦኬ? ግን ወላ ሓንቲ ትርኢትካ፣ ወላ ሓንቲ በቃ ኩሉ ነገርካ መደናገሪ ኮይኑ ኢኻ ስማዕ ዘለኻ። ነይ፣ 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 ኣይትጋገ። የፕ፣ የፕ፣ መንእሰይ እንዲኻ ጥዓ። ግደፎ፣ ናይ መንእሰይ፣ መንእሰይ ኢልካ ሰብ ትሽርሽር ኣይትፈትን። ኣነ ዝብለካ ዘለኹ ሕጂ እንታይ ነገርካ? መወዳእታኻ እንታይ እዩ? እስከ ንገረኒ። ናይ መወዳእቱ ክነግረካ፣ ኣነ ንሓፍትኻ ይወስዳ። የፕ፣ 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 ሽዑ ይወልደላ። ንስኻ ኸኣ ወዲ ሓፍትኻ ትረሮ፣ ትረሮ፣ ያ፣ የፕ፣ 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 የፕ። ኣነስ ካባኻ ዝተወልደ ቆልዓስ ንወዲ ሓፍተይስ ከሰራስሮ። የፕ፣ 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 የፕ። ኣነ መቸም ፈጺሙ ይተዋሕጠለይን ዘሎ። ና፣ ና፣ ኣይጨነቕ። ውሽጥኻ ሓጎስ ምልኣዮ፣ ኦኬ? ከመይ ገይረ ሓጎስ ክመልኦ? ይፈርሕ፣ ይፈርሕ ኣለኹ፣ ይፈርሕ። እንታይ ኾንካ ትፈርሕ? ወርቂ ናይ ኣዴኻ ባዕለይ ገብሮ፣ ወርቂ ናይ ሰበይተይ ባዕለይ ገብሮ፣ ኣብ ዕርኩም ባዕለይ ገብሮ፣ ንዓኻ ባድላ ባዕለይ ገብረልካ፣ ኩሉ ነገር ንዓኻ ባዕለይ ገብረልካ። እንታይ ኾንካ ትፈርሕ? ግደፎና፣ ናይ ትሕዝቶኻ ኣይኮነን ዘገድሰና፣ ንሕና ናይታ ሓፍተይ ዘሕስበን ዘሎ። ሶ፣ እንድዒ ይፈልጥን በቃ፣ እንድዒ ኣነ ሕማቕ ኣለኹ፣ በቃ፣ ኣእምሮይ ይጭነቕ ኣለኹ በዛ ጓል። ኦኬ፣ ንስኻ እንታይ ግበር መሲልካ? ግስም ኢልካ ገዛ፣ ኦኬ? ነው፣ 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 ይርዳእካ ኣሎ። የፕ፣ የፕ። ኣረቅኻ ሰቲኻ፣ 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 የፕ፣ የፕ፣ ግብ ኢልካ ትጭንቀት ኣጥፋያ። ብሰንክኻ ዳ ይስተወ። ብሰንክኻ ዳ ኣረቂ ኮነ ስሙ ስተ። ኦኬ፣ ሕጂ፣ ሶሪ፣ ካብዚ ንላዕሊ ክንዛረብ ኣይንኽእልና። የፕ፣ የፕ፣ ኣነ ንስኻ እንተተደፋፊርና ኸኣ ነቲ ውራይ ሃሳይ ስለ ዝኾነ፣ የፕ፣ የፕ፣ ጉዳይና ሒዝና፣ የፕ፣ የፕ፣ ሱቕ። ኣታ በይ እሞ ብትነ ይብልና እንዳ ክብትነለይ ከም ዘለኹ ኣቐዲምኩም ስለ ዝወዳእኹም ምስቲ ሰብኣይ ንወላ ሓንቲ ነገር ክብለኩም ኣይክእልን። ኦኬ፣ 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 ቻ፣ ቻ፣ ጋጨ፣ ጋጨ። እንድዒ መቸም ፈርሕ ኣለኹ ኣነ። ኦኬ፣ ኦኬ። በጃኻ ኢለካ፣ የፕ፣ የፕ። የፕ፣ የፕ። ብዕራይ ግዝኣለይ ይብል እያ። ክንዲ ብዕራይ ድኹም ቆልዓ ወሊዱ ከሎ ንዑ ዶ ይሓርዶ? የፕ፣ የፕ። ድርባይ፣ የፕ፣ የፕ። ቶማስ ይበሃል። ሓዳር ማለት እንታይ ማለት እዩ? ሓዳር፣ ሓዳር፣ ኣዴታትና ከም ዝብልኦ ሓዳር ሕዳር እዩ። ፊኖ ዝማሪኖ ዝነበርካ ወዲ ዓከር ትቕየር። እወ፣ ሎሽንን ኣዝማልቶን ዘይፈልጥ ዝነበረ ኣእዳውካ ብሕጽቦ ቆንዲፉ ሕብሪ ዝጠመየ ማዕጾ መስል። ኮታስ ምስ ነብስኻ ምልዓል ብወግዒ ተፋቲሕካ፣ ምስ ምውዛል፣ ምስ ገልጠምጠም ቃል ኪዳን ምእሳር ማለት እዩ። ሕራይ። ብወገን ደቂ ኣንስትዮ እዚ ርድኢት እዚ ካብ ኮነ፣ ብወገን ደቂ ተባዕትዮ ከ እንታይ ትብል? እወ፣ ሓዳር ማለትሲ ብሓንሳብ ምሕዳር ማለት እዩ። ንኣብነት፣ እቲ ንፈልጦ ምስ ሰበይትኻ ክትገብር ከለኻሲ፣ ንስድራኻን ንመቕርብካንስ ብወግዒ ምፍላጥ ማለት እዩ። ካልእ ከም ይስምዓና። እኹል። እዝግዮ መሃረና። ኣታ እንታይ ዝበልዎ ነውሪ ዘረባ እዩ እዚ? ንሱ ደኣ ኣብዚ ሓዳርን መርዓን ከገዲፍካዮ ዲኻ? ኣታ እንታይ ኢኻ ትብል ኣለኻ? ሰሚዕካ እንዲኻ? ሓራይ ቀጽል። መምህር፣ ሓዳር ማለት ክልቴኻ ወድን ጓልን፣ ሰብኣይን ሰበይትን ተደጋጊፍካ ትነብሮ ምንባር ማለት እዩ። ኦኬ። ጓል ዋላ ተጸጊዕካ ዋላ ሓንቲ ክትገብር ዘይትኽእል። እንድዒ ንዓይ እምኒ ገይሩ ካርመን እንድሕር ደኣ ድመጽእ ሃልዩ ካብቲ ህዝቢ ግድን እየ እንተኣሽሙ ክገብር። ግን የሕዝነካ፣ ኣብ 13 ሰባት ሞይቶም ናይ ኣብቲ መዓስከር። 13 ሰባት ሞይቶም። 13 ካብቶም ኤርትራውያን ስደተኛ ድዩ? ያ፣ ካብቶም ኤርትራውያን ስደተኛ። ብመን እዮም ዝቕተሉ ዘለዉ ሕጂ? ብተጋሩ እዩ። ኣደስ ኣብዚ ሰዓት እዚ ስራሓ እንታይ እዩ? ወወሊዳ የዕብያ ንመንግስቲ ኤርትራ ምሃብ። ኣይምልከታን እዩ ካልእ ነገር። ወልደካ፣ ፈፈው ኢላ ተዕብየካ፣ ተምህረካ፣ ከርቲታ ንመንግስቲ ትኸውን። ኣደይ ከምኡ እያ ሕጂ። ሓሙሽተ ቆልዑት ወሊዳ፣ ሓሙሽቲኦም ምስ መንግስቲ ኣለና። ኣሪጋ ትሰርሕ ኣላ። መን ከብልዓ? እንታይ ደኣ ክትገብር? ኣቦይ ከምኡ እዩ። ደም ብዝሕን ሽኮርያን እናጠለቐዮ ከሎ ከይፈተዎ ይሰርሕ ኣሎ። ምክንያቱ ክነብር ኣለዎ። ከይሰርሐ እሞ ከመይ ድዩ? ሕሱራት እዮም ኣታ እዚኦም። ከመይ ገይረ ከም ዝገልጾም ከማን I don't know። ሕቶት ኢሉ ዘዕበየ ወላዲ ኣለዎ። እንታይ ገርፍሎምን ሓደ ሰብ ኣይገርፍሎምን። ሕሱራት እዮም። ሰባት ኣይኮኑን። ሰይጣውንቲ እዮም። ዘይድንቁ ሰባት እዮም። ህዝብኻ ከምዚ ጌርካ ትረሲ፣ ህዝብኻ ከምዚ ጌርካ ትህልቕ፣ ሃገርካ ከምዚ ጌርካ ትዕኑ። ሰባት ኣይኮኑን። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና? ጉልበትኩም ሙነይዎ። ጉልበትኩም ሙነይዎ።